ህዝብን መንግስትን ኤርትራ ምህናጽ ሰፊሕ ሰረት ዘለዎ ድልዱልን ዘበናውን ቁጠባ ካብ ቀንዲ ዕላማታት ምህናጽ ሃገር ምዃኑ ብምእማን፣ ብውህደት ኣብ ውሽጥን ወጻእን ዝርከብ ህዝብን ኣባላት ሓይልታት ምክልኻልን ልዑል ኣድህቦ ሂቦም ይሰርሕሉ ከም ዘለዉ ኣምባሳደር ፍስሓጽዮን ጴጥሮስ ንተሳተፍቲ ፈስቲቫል ኤርትራውያን ተቐማጦ ሃገራት ስካንዲኔቭያ ኣብ ዘካየዶ ሰሚናር ገሊጾም። ንህሉው ኩነታት ሃገርና፣ ዞባናን ዓለምን ኣመልኪቱ ኣብ ዝሃቦ መብርሂ ኣምባሳደር ፍስሓጽዮን፣ ምህናጽ ሓያልን ዘበናውን ቁጠባ ብቐንዱ ኣብ ስራሕ፣ ጻዕሪ፣ ኣፍራይነት፣ ምልከት ሞያ፣ ፍልጠትን ቴክኖሎጂን ከምኡውን ውርጹጽ ምሕደራ ዓቕሚ ሰብን ሓይሊ ውዳበን ከም ዝምርኮስ ብምሕባር፣ ናይ ዓያይነት፣ መሃዝነትን ተጻዋርነትን ባህልናን ክብርታትናን ክንዕቅብን ከነሐይልን ከም ዝግባእ ኣስሚረሎም። ኤርትራ ውሽጢ እዚ 15 ዓመታት ካብ ዝተበገሰትሉ ልምዓታዊ ጉዕዞ ንምኹላፋን ንምንብርካኻን ነቶም ቀንዲ ማእገር ሕብረተሰብ ዝኾኑ መንእሰያት ዒላማ ዝገበረ ገዚፍ ወፍሪ ተጻብኦ ኮይና ምጽንሓ ዘመልከተ ኣምባሳደር ፍስሓጽዮን፣ እንተኾነ ግን ዘይከም ሕልሚ ተለምቱ፣ እቲ ሸርሕታት ብሓያልን ንቑሕን መኸተ ኣብ ውሽጥን ወጻእን ዝነብር ህዝቢ ከም ዝቐሃመን ዕርቃኑ ከም ዝወጸን ኣብሪሆም። ኣምባሳደር ፍስሓጽዮን ጴጥሮስ ኣብ መወዳእታ፣ ኤርትራ ሳላ ሓያል መሪሕነታን ህዝባን፣ ፖለቲካዊ ርግኣት፣ ውሽጣዊ ሰላምን ጸጥታን፣ ሓድነትን ስኒትን ሕብረተሰብ፣ ንጡፍን ውዱብን ተሳትፎ ህዝቢ ክትዕቅብ ከም ዝኸኣለት ጠቒሱ፣ ብተሳትፎ ኩሉ ኣካል ሕብረተሰብ እውን ዓበይትን ኣገደስትን ልምዓታዊ ፕሮጀክትታት ትሕተ ቅርጺ ሕርሻን ካልእን ከተተግብር ምጽንሓን ብዝለዓለ ትቕጽሎ ከም ዘላን ኣረጋጊጾም። እዚ ከምዚ ኢሉ እንከሎ፣ ኩለንትናዊ መደባት ሃገራዊ መኸተ ንምዕዋት ውዳቤታቶም ብምሕያል ኣበርቲዖም ክነጥፉ ምዃኖም ሓለፍቲ ሃገራዊ ሽማግለ መኸተን ሃገራውያን ውዳቤታትን ኣብ ስካንዲኔቭያ ምስ ኣምባሳደር ፍስሓጽዮን ጴጥሮስ ኣብ ዘካየድዎ ርክብ ኣረጋጊጾም። ኣብቲ ርክብ እቶም ሓለፍቲ ውዳበን ስጥመት ሓድነትን እቲ ቀንዲ ረቋሒ ንዓወት ዝኾነ ረቂቕ ሓይሊ ብምዃኑ ብዝለዓለ ደረጃ ይሰርሕሉ ከም ዘለዉ ብምጥቃስ፣ ሳላ እዚ ሓይሊ እዚ ሸርሕታት ጸላእትን ተጻባእትን ይፈሽል ከም ዘሎ ኣብሪሆም። ኣምባሳደር ፍስሓጽዮን ብወገኑ፣ ካብ ዝተፈላለየ ከባቢታት ዓለም ዝመጹ ዜጋታት ክሳተፍዎ ዝቐነዩ ሃገራዊ ምትእኽኻብ ንባዕሉ ንሓይሊ ውዳቤኦም ዘነጽር ከም ዝኾነ ብምጥቃስ፣ ዝተዓመ ገዚፍ እኳ እንተኾነ ዝተርፍ ብዙሕ ምዃኑ ብምእማን፣ ውዳቤታቶም ብምሕያልን መሳርዖም ብምስጣምን ኣብ ኩሉ ልምዓታዊ መደባት ሃገሮም እጃሞም ንምብርካት ከካይድዎ ንዝጸንሑ ንጥፈታት ብዝለዓለ ክቕጽልዎ ኣተሓሳሲቦም። ብዘይካዚ ኣብ ሚኒስትሪ ጉዳያት ወጻኢ ኤርትራ ሓላፊ ሕጋዊ ጉዳያት ኣቶ ኣደም ዑስማን ንሕቶ ሰብኣዊ መሰልን ፍልሰት ደቂ ሰብን ኣመልኪቱ ንተሳተፍቲ መበል 16 ዓመታዊ ፈስቲቫል ኤርትራውያን ተቐማጦ ሃገራት ስካንዲነቭያ ሰፊሕ ሰሚናር ከም ዘካየደ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣብ መበል 16 ዓመታዊ ፈስቲቫል ኤርትራውያን ተቐማጦ ስካንዲነቭያ ቀሪቡ ዘሎ ትሕዝቶ ስእላዊ ምርኢት ንመልእኽትን ዕላማን ናይቲ ሃገራዊ ምትእኽኻብ ዘጉልሕ ኮይኑ ከም ዝረኸብዎ ተሳተፍቲ ገሊጾም። ንሳቶም ኣስዒቦም፣ እቲ ቅብኣን ደረቕ ስእልታትን ዘጠቓልል ምርኢት ንመነባብሮ፣ ባህላዊ ታሪኽ፣ ከምኡውን ባህርያውን ሰባውን ጸጋታት ኤርትራ ዝገልጽ ብምዃኑ፣ ኣብ መስርሕ ምውርራስን ምንጽብራቕ ሓቀኛ ምስሊ ኤርትራን ዝህልዎ ተራ ብቐሊል ከም ዘይግመት ሓቢሮም። ኣብቲ ምርኢት ዝሳተፍ ዘሎ ስነ ጥበበኛ ሄኖክ ተዓገስ ኣብ ዝሃቦ ሓበሬታ፣ እቲ ቀሪቡ ዘሎ ልዕሊ 40 ስእልታት ብቐንዱ ኣብ ታሪኽን ባህልን ከምኡውን ክብርታት ሕብረተሰብ ኤርትራ ዘተኮረ ምዃኑ ብምጥቃስ፣ ኣብ ምዕቃብን ምስግጋርን ታሪኽ እወታዊ ተራ ክጻወት ዘለዎ ልዑል እምነት ገሊጾም። ብበዓል ስልጣን ኣግራብን እንስሳ ዘገዳምን ዝተዳለወ 4.5 ሚልዮን ፈልስታት ኣብ ዝተፈላለየ ዞባታት ሃገርና ይትከል ከም ዘሎ ዋና ኣካያዲ ስራሕ ናይቲ በዓል ስልጣን ኣቶ ኣብርሃ ጋርዛ ንኤሪና ሓቢሮም። ምስ ኩሎም መሻርኽቲ ብምውህሃድ ሃገራዊ ሕዛእትን ዕቃበ ስነ ህይወታዊ ብዙሕነትን ንምምዕባል ተርእዮ ብርሰት ኣግራብ ንምቁጽጻር ብዕቱብ ይስራሕ ከም ዘሎ ዝገለጸ ኣቶ ኣብርሃም፣ እቲ ቀንዲ ዕላምኡ ሽፋን መሬት ናብ ንቡር ንምምላስን ንምቁጽጻርን ከም ዝኾነ ኣብሪሆም። ኣብቲ በዓል ስልጣን ሓላፊ ምዕቃብን ልምዓትን ኣግራብ ኣቶ ኢዮብ ዘርእማርያም ብወገኑ፣ ነቲ በብዓመቱ ዝካየድ መደብ ክረምታዊ ወፍሪ ልምዓት ተምሃሮ ንምዕዋት ኣብ 35 መደበራት ፈልሲ ዝተዳለወ ልዕሊ 39 ዓይነታት ፈልሲ ናብ ዝተመደበሉ ቦታታት በጺሑ ይትከሉ ከም ዘሎ ብምሕባር፣ ገረብ ኪኖቲ ኣብ ምዕቃብ ሓመድን ማይን ዘለዎ ተራ ኣብ ስርዓተ ምስትንፋስ ህይወታውያን እውን ልዑል ኣበርክቶ ስለ ዘለዎ ብቐሊል ክጥመት ከም ዘይግባእ ኣረዲኦም። ኣብ ዓመት ክልተ ግዜ ንዝተተኽለ ፈልስታት ምክትታል ከም ዝግበረሉ ዝሓበረ ኣቶ ኢዮብ፣ ከም ውጽኢቱ ዛጊት ብደረጃ ሃገር ካብ ዝተተኽለ 60 ሚእታዊት ብተምሃሮ፣ ብማሕበራት፣ ሚኒስትርታትን ውልቀ ሰባትን ካብ ዝተተኽለ ኸኣ 95 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ብምምልካት፣ ምስ ማእከል ካርታን ሓበሬታን ኤርትራ ብምውህሃድ ብዝተኻየደ ውሁድ ስርሓት ዛጊት 40,000 ሄክታር ብኣግራብ ተሸፊኑ ከም ዘሎ ክረጋገጽ ከም እተኻእለ ኣብሪሆም። ነቲ ብበዓል ስልጣን ኣግራብን እንስሳ ዘገዳምን ዝተዳለወ ፈልስታት ንምትካል ኣብ 44 ንኡሳን ዞባታት ኣብ ዝተዘርግሐ 148 ነቑጣታት ልዕሊ 32,000 ተምሃሮ ወፍሪ ክረምታዊ ልምዓት ተዋፊሮም ምህላዎም እቲ ዝረኸብናዮ ሓበሬታ ኣመልኪቶም። ብዝተኻየደ ጻዕርን ጎስጓስን ኣብ ዞባ ሰሜናዊ ቀይሕ ባሕሪ ተርእዮ ሕማም ዓሶ ብልዕሊ 98 ሚእታዊት ከም ዝነከየ ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ዮሃንስ ተኸስተ ብምኽንያት ሃገራዊ ቅነ ምክልኻል ሕማም ዓሶ ምስ ህዝቢ ኣብ ዝገበሮ ርክብ ገሊጾም። ዶክተር ዮሃንስ ኣብ መግለጺኡ፣ ሕማም ዓሶ ዓመት መጸ ብለበዳ መልክዕ ስለ ዝኽሰት፣ ን75 ሚእታዊት ካብ መሬትናን 67 ሚእታዊት ካብ ህዝብናን ብምጥቃዕ፣ ኣብ ህይወትን ማሕበረ ቁጠባን ህዝቢ ዓቢ ዕንወት ከኸትል ምጽንሑ ብምጥቃስ፣ ሚኒስትሪ ጥዕና ካብ 1999 ኣትሒዙ ሃገራዊ ዋዕላ ብምክያድ ብዝነደፎ ናይ ፈለማ 5 ዓመት ውጥን፣ መጠን ሕማምን ሞትን ብ80 ሚእታዊት ንምጉዳል ሓያል ጻዕሪ ከካይድ ከም ዝጸንሐን ዕዉት ውጽኢት ከም እተረኽቦን ኣረዲኦም። ዶክተር ዮሃንስ ኣስዒቡ፣ ኣብዚ ግዜ እዚ እቲ ሕማም ብደረጃ ሃገር ብልዕሊ 90 ሚእታዊት፣ ብደረጃ ዞባ ድማ ብልዕሊ 98 ሚእታዊት ከም ዝነከየ፣ እዚ ዓወት እዚ ድማ ብሓያል ጻዕሪ ክኢላታት ጥዕናን ንቑሕ ሱታፌ ህዝብን ከም ዝተመዝገበ ብምምልካት፣ ኣብቲ ዞባ ብሓፈሻ፣ ኣብቲ ኣዝዩ ዓሳው ዝኾነ ንኡስ ዞባ ጊንዳዕ ድማ ብፍላይ፣ ኣብ ምውሓስ ጽሬት ከባብን ተጠቃምነት ናሙስያን ዘተኮረ ጎስጓስ ክብ ክብል ተላብዮም። ነበርቲ ብወገኖም፣ ተርእዮ ሕማም ዓሶ ኣብ ዝተሓተ ደረጅኡ ንምውራድ፣ ንምርባሕ ጣንጡ ዝዕድም ሓሓሊፉ ዝረአ ጓሓፍ ብምድፋን፣ ጽሬት ከባቢ ኣብ ምውሓስ ከም ወትሩ ድሉዋት ምህላዎም ኣረጋጊጾም። ብምትሕብባር ሚኒስትሪ ትምህርቲ፣ ሃማመተአን ካልኦት መሻርኽትን ሰልጢኖም ኣብ ጎደናታት ከተማ መንደፈራ ኣብ ድሕነት ትራፊክ ዝተዋፈሩ ተምሃሮ ኣፍልጦን ንቕሓትን ተጠቃምነት ጽርግያ ኣብ ምዕባይ ኣበርክቶ ይገብሩ ከም ዘለዉ ነበርቲ ገሊጾም። ካብ መራሕቲ ተሽከርከርቲ ኣቶ ኣሕመድ ዓሊ ሹምን መንእሰይ ዳዊት ሃብተማርያምን ንኤሪና ኣብ ዝሃብዎ ሓበሬታ፣ ጎደናታት እታ ከተማ ብፍላይ ኣብ እዋን ዕዳጋ ጽዑቕ ምንቅስቓስ ስለ ዘለዎ ጸገማት ከም ዝኽሰት ብምሕባር፣ ነዚ ንምውጋድን ሓደጋታት ንምቁጽጻርን እቶም ወፋሮ ኣብ ሕግን ስርዓትን ዝጸንሐ ኣፍልጦ ንምዕባይ ዝምስገን ኣስተዋጽኦ ይገብሩ ምህላዎም ኣረዲኦም። እቶም ኣብ ምውሓስ ድሕነት ጽርግያ ተመዲቦም ዘለዉ ተምሃሮ፣ ንድሕነት ቀዳምነት ዝህብ ተጠቃምነት ጽርግያ ኣጋርን ተሽከርከርትን ንምርግጋጽ ብሓላፍነት ይሰርሑ ከም ዘለዉ ዝገለጸ ፖሊስ ትራፊክ ኣቶ ኣብርሃም ሃይለ፣ ንዝጸንሐ ውጽኢት ምልክታት ትራፊክ ክማላእ ኣዘኻኺሮም። ኣብቲ ዕማም ዝተዋፈሩ ተምሃሮ ብጊደኦም ንዝቐሰምዎ ስልጠና ድሕነት ትራፊክ ምርኩስ ብምግባር፣ ድሕነት ህዝቢ ንምውሓስ ዘካይድዎ ዘለዉ ጻዕሪ ህዝቢ ብግቡእ ይግንዘቦን ይጥቀመሉን ምህላው ብምብራህ፣ ሓደጋ ንምክልኻል ኩሉ ዜጋ ንሕጊ ትራፊክ ክምእዘዝ ተላብዮም። ዝኸበርኩም ተዓዘብቲ፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ዜና ወጻኢ ይስዕብ።